ሰላም ህዝቢ ኤሪትራ ሰላም ታይብ ጻሕካ ኣብ ጸገም ትነብር ዘለኻ ኩልኻ ብሓባር ዓበይትኻ ንኣሽትኻ ሰላምታይ ተቐበል። ኣነ ጽገኤ ሙሉእ ሽመይ ከዓ ጽገወይኒ ተወልደ ብርሃን ይበሃል ካብ ሃገር ኢታልያ እየ። እዚ ሕጂ ዘተሓላልፎ መልእኽቲ ናብዘን ኣዴታት ኤሪትራ ኣዴታት ትግራይን ብሓባር ጸሎተን ናብ እግዚኣብሔር ጸሎተን ናብ ረቢ ዘተሓላልፋ ደለዋ ኣጅኹን ኩሉ ግዜ ጸሎትክን ኣይተቋርጻ። ኣነ ጽገወይኒ ተወልደ ብርሃን ካብ ንቕሎ ኣዴታት እየ። ኣተን ኣዴታት ኣብ ኤሪትራ እትርከባ ዘለኽን ኣብ ጽንኩር ኩነታት ንሕና ንቕሎ ኣዴታት ስለኽን ብዙሕ ኢና ንሳቐ ስለኽን ብዙሕ ኢና ንጉሂ። ስለዚ ኣብቲ ትገብርኦ ዘለኽን ጸሎት ርኢና ከዓ ኣብ ጎንኽን ከም ዘለና ነተባብዕ ኣጅኹን ኩሉ ነገር ክወግሕ እዩ። ጸሎትክን ኣይተቋርጻ። እዚ ናይ ንቕሎ ኣዴታት ተወሳኺ ዝብሎ ንኹሉ ኣብ ዲያስፖራ ዘሎ ብምሉኡ ንሕና ንቕሎ ኣዴታት ነዚ ዘሎ ሽግር ኣብ ኤሪትራ መዕለቢ እንተረኸበ ኩልኻ ህዝቢ ኤሪትራ ንዓ ተኣኪብካ ንዓኻ ዝኸውን መሪሕ ፍጠር ኢና ንብል ዘለና። እዚኣ ከዓ መሳርያ ዘይተድልያ ብስነ ሓሳብ ክንገብራ ንኽእል ኢና። ንቕሎ ኣዴታት ኣለና። ህዝቢ ኣብ ኤሮጳ ዘለኻ ብሕልፊ እንዳተቐራረብና ኢና። እስኻውን ህዝብና ኣብ ጎንና ከም ዘለኻ ትጽበየና ከም ዘለኻ ዓብይ ምስትውዓልን ርድኢትን እዩ ዘለና። ኣጆኻ ንመጻእ ኣለና። ዝተለምናዮ ንቕሎ ኣዴታት ንምድሓን ህዝብን ሃገርን ዝብል ኣብ መዓላ ምሳኻ ምስ ህዝብና ኮይንና ኸነውዕሎ እቲ ግዜ እንዳተቐራረበ እዩ እሞ በዛ ኣጋጣሚ እዚኣ ከተሓሳስቦ ዝደሊ ብሕልፊ መንእሰያት ኤሪትራ ነዝናትና ናይ ንቕሎ ኣዴታት ናይ ኣዴታትኩም በጃኹም ዓብይ ግምት ሂብኩም ተዋዳዲብኩም ምስ ኩሎም ህዝቢ ኤሪትራ ደቂ ኣንስትዮ ምሁራት ማሕበራት ውልቂ ሰባት ውድባት ሓይሊ ዕማማት ከምቲ ኩሉ ሳዕ ንብሎ ኢና እንደግሞ ዘለና። ምስ እዚኦም ኮይንኩም ናትኩም መሪሕ ክትመርፁ ተቐራረቡ፣ ተበገሱ፣ ተዋዳደቡ። ጽባሕ ኣብ ዝኾነሉ እዋን ከመይ ስለምንታይ ከይበሃል ካብ ሕጂ ተዋዳደቡ። እቲ መስርሕ ናትካ እዩ። ናይ ህዝቢ ኤሪትራ ኣብ ወፅዓ ኣለኹ ኢልካ ትቃለስ ናይ ኩሉ ብሓባር እዩ እሞ ብሓባር ኣብ መፈጸምትኡ ንኽውዕል ደጊምና ነተሓሳስብ ኣለና። ኩሉ ህዝቢ ኣባና ዓብይ ኣቕልቦት ይጽበ ከም ዘሎ ስለ ዝርድኣና ኣጆኻ ህዝብና ካብቲ ዝበልናዮ ሓሳብ ናይ ምድሕን ህዝብን ሃገርን ዝብል ተኣኪብካ ሓደ መሪሕ ንምቋም ካብኡ ፈልከታ ይበልናን እሞ መተሓሳሰቢና ንዝመጽእ እውን ቀጻሊ እዩ። የቐኒየለይ ጽኒልኩም ብምስባዕኩም ሰላም።